ሎማዓንቲ ሓቢርና ቃል ኣምላኽ ክንካፈል ኢና። ዝሓለፈ እዋን የሱስ ክርስቶስ ናይ ለውጢ ጎይታ ከም ዝኾነ ርኢና ኢና። እግዚኣብሔር ኣምላኽ ይባረኽ። ዝልውጥ ጎይታ እዩ። ስለዚ ኩሉ ግዜ ለዋጢ ከም ዝኾነ፣ ጎይታ የሱስ ክርስቶስ መጺኡ ድማ ኣብቲ ዝተዓደሞ ነገር ዝልውጥ ምዃኑ፣ ጎይታ ስጋዕ ዘይዓደምናዮ ነገር ከም ዘይሰርሕ፣ ጎይታ ድማ ብፍቓድ ከም ዝሰርሕ ርኢና ኢና። ስለዚ ጎይታ ግን ሓሳቡ ኩሉ ግዜ ለውጢ እዩ። ኣብ ቃና ዘገሊላ ክልውጥ ከሎ ኢና ንርኢ። ከምኡ ድማ ኣብ ዝኾነ ይኹን ቦታ ብዛዕባ ናይ ለውጢ ኩነታት ኢና ንርኢ። የሱስ ኣብ ዘለዎ ኩሉ ግዜ ለውጢ ኣሎ። ስለዚ ሎማዓንቲ ሓቢርና ቃል ኣምላኽ እንሪኦ ድማ ናቱ መቐጸልታ እዩ ዝኸውን። ቅድሚ ናብ ቃል ኣምላኽ ምኻድና ግን ነቲ ቃል ከንብቦ እየ እሞ ሓፍ ኢልና ጸሊና ናብ ቃል ኣምላኽ ክንከይድ ኢና። ከምዚ ይብል ቃል ኣምላኽ፣ ኣጆኹም ጸጋ ይብዝሓልና፣ ኩላትና ሓፍ ንበል ንቃል ኣምላኽ ክብሪ። ከምዚ ይብል፣ ካብቶም ፈሪሳውያን ይብል፣ ዮሃንስ ወንጌል ምዕራፍ 3 እየ ዘንብብ። ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ። ንሱ ብለይቲ ናብ የሱስ መጺኡ፣ ረቢ፣ ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮይንካ ካብ ኣምላኽ ከም ዝመጻእካ ንፈልጥ ኣሎና በሎ። የሱስ ድማ፣ ካብ ላዕሊ እንተ ዘይተወለደ ንመንግስቲ ኣምላኽ ክሪኣ ዝኽእል የልቦን። ብሓቂ ዝሪኣ ከም ዘየልቦ ብሓቂ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከኣ፣ ንሰብ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩስ ክውለድ ይከኣሎ እዩ በሎ። የሱስ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስን ዘይተወልደ ኣብ መንግስቲ ኣምላኽ ከም ዝኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸኣ መንፈስ እዩ። ካብ ላዕሊ ክትውለዱ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ደሃዩ ኸኣ ትሰምዕ፣ ካበይ ከም ዝመጽእ እውን ናበይ ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ። ኒቆዲሞስ ከኣ፣ እዚ ደኣ ከመይ ኢሉ ክኸውን ይኽእል ኢሉ መለሰ። የሱስ ድማ መሊሱ በሎ፣ ንስኻ መምህር እስራኤል ኢኻ፣ እዚ ዶ ኣይትፈልጥን? ንጸሊ። ሰማያዊ ቅዱስ እግዚኣብሔር ኣምላኽና ነመስግነካ ኣለና። ጎይታ ንባርኸካ ኣለና። እዘን ዝነግረኩም ቃል ህይወት እየን፣ እዘን ዝነግረኩም ቃል ድማ መንፈስ እየን ከም ዝበልካና፣ እግዚኣብሔር ኣምላኸ፣ እቲ ፈጣሪ ዝኾነ ቃልካ፣ እቲ ብርሃን ዝኾነ ቃልካ፣ እቲ ለዋጢ ዝኾነ ቃልካ እግዚኣብሔር ኣቦይ ናብ ነፍሲ ወከፍና ክመጽእ እጽሊ ኣለኹ። እግዚኣብሔር ኣምላኸ፣ ቃል ኣምላኽ ክልተ ዝኣፉ ሰይፊ ዝበልሐ ከም ዝኾነ ካብ ቃልካ እግዚኣብሔር ኣቦ ጽሑፍ እዩ እሞ፣ እንሆ ጎይታ እግዚኣብሔር ኣምላኸ ውሽጢ ሰጢሙ እግዚኣብሔር ኣቦይ መፈላለዮ ኣንጉዕን ስጋዕ ዝሰጥም፣ ጅማትን ስጋዕ ዝሰጥም እግዚኣብሔር ኣቦይ ንስኻ ድማ ናብ ውሽጢ መንፈስና ቃልካ ክኣቱ ንጽሊ ኣለና። ክብሪ ኩሉ ንዓኻ ይኹን። ነመስግነካ ኣለና። ዝኾነ ይኹን ሓሳባት ዝበታትን ናይ ጸላእ ኣሰራርሓ በኢየሱስ ክርስቶስ ስም ንኣስር ኣለና። እግዚኣብሔር ኣምላኸ፣ ኣብ ቃልካ ህይወት ኣሎ፣ ኣብ ቃልካ ለውጢ ኣሎ፣ ኣብ ቃልካ ተኣምራት ኣሎ። እግዚኣብሔር ኣምላኸ፣ በዚ ቃል እዚ ድማ ተኣምራት ክትገብር ንጽሊ ኣለና። በተፍቅሮ ወድኻ የሱስ ክርስቶስ ኣሜን። ንስኻስ መምህር እስራኤል ዶ ኣይኮንካን? እዚ ዶ ኣይትፈልጥን? ይብል ኣሎ። እንታይ እዩ? ሰብ ዳግም እንድሕር ዘይተወሊዱሲ መንግስቲ ኣምላኽ እንታይ ኣይገብርን እዩ ዝብለና ዘሎ? ኣይርእን። ስለዚ ሰብ ክውለድ ክኣቱ እንድሕር ኮይኑ መንግስቲ ኣምላኽ ካልኣይ ክውለድ ብግዲ እዩ። ካልኣይ ክውለድ ብግዲ እንድሕር ኮይኑ ከዓ እንታይ እዩ ዝብለና ዘሎ? ሰብ ደኣ እሞ ኢሉ። ኒቆዲሞስ ብጣዕሚ ዝገረሞ እዩ። ናይ እስራኤል መምህር እዩ፣ ዝተኸበረ ሰብ እዩ፣ ብጣዕሚ ኣብቲ ከባቢ ዝተኸበረ ሰብ እዩ። ነገር ግን ይብሎ ኣሎ፣ እዚ ደኣ ከመይ ኢሉ እዩ ዝኸውን? ሰብ ምስ ኣረገ ተመሊሱ ናብ ከርሲ ኣዲኡ ኣትዩ ካልኣይ ዶ ክውለድ ይከኣሎ እዩ? እዚ ዶ ክኸውን ይኽእል እዩ? እስኻ ግን ናይ እስራኤል መምህር ክንስኻስ እዚ ዶ ኣይትፈልጥን? ከኣ ይብሎ ኣሎ ንሱ። መሊሱ ድማ ይሓቶ ኣሎ። እስኻ ናይ እስራኤል መምህር ኢኻ፣ ብዙሓት መጽሓፍቲ ብገዛኻ ኣለዉ፣ ብዙሕ ነገር ኢኻ ሒዝካ ዘለኻ፣ ብዙሕ ኢኻ ከኣ ትምህር፣ ትምህር ኢኻ፣ መምህር ኢኻ፣ መምህር እስራኤል ኢኻ። ነገር ግን እዚ ዶ እንታይ ኣይትገብርን? ኣይትፈልጥን። ብዙሓት ሰባት ብዙሕ ነገር ክፈልጡ ይኽእሉ እዮም። ኣብ መንግስቲ ኣምላኽ ግን እዚኣ እንድሕር ዘይፈሊጥካ ተሪፍካ ኢኻ ማለት እዩ። ሰብ ካልኣይ እንድሕር ዘይተወሊዱ ንመንግስቲ ኣምላኽ ከቶ እንታይ ኣይገብራን እዩ? ኣይክሪኣን እዩ። እዚ ቃል ኣምላኽ። ሰብ ካልኣይ ክውለድ ናይ ግድን። ኣሕዋተየ፣ እንድሕር ዘይተወሊዱ ሰብ ኣይተወለደን። ክዓቢ ይክእልን እዩ። ዝተወለደ እዩ ዝዓቢ ኩሉ ግዜ ከም ንፈልጦ። ነገር ግን ከመይ ኢና ንውለድ? ሕጂ ናብቲ ጥረ ቃል እንድሕር ዳ መጺናሲ ዳግም ምውላድ ማለት እንታይ ማለት እዩ? ኣሜን። ቀዳማይ ሓድሽ ፍጥረት ምዃን። ብክርስቶስ የሱስ እንታይ ምዃን እዩ? ሓድሽ ፍጥረት ምዃን። ብዙሕ ኣተሓሳስባ ኣሎ። ምኽንያቱም ዳግም ምውላድ ማለት ምስ ጥምቀት ነተሓሕዞ። እንድሕር ተጠሚቐስ ዳግም ተወሊደ እየ፣ እንድሕር ተሓዲሰስ ዳግም ተወሊደ እየ፣ ወይስ ቤተ ክርስቲያን ኣባል እንድሕር ኮይነስ ዳግም ተወሊደ እየ። ኣብ ቤተ ክርስቲያን መንበር ኮንካ ዋላ መጺእካ እንተተጠመቕካ ዳግም ተወሊድካ ከይትኸውን ትኽእል ኢኻ። ዳግም ምውላድ ግን ካብዚ ንላዕሊ ዝሓለፈ እዩ። ስለዚ ቀዳማይ ብክርስቶስ የሱስ እንታይ ምዃን ማለት እዩ? ሓድሽ ፍጥረት ምዃን ማለት እዩ። ሰብ ሓደ እኳ ካልኣይ ቆሮንቶስ 5:17 እንታይ እዩ ዝብለና? ሓደ እኳ ብክርስቶስ እንተልዩስ ንሱ እንታይ እዩ? ሓድሽ ፍጥረት። እቲ ብሉይ ሓሊፉ ኩሉ እንታይ ኮይኑ? ሓድሽ ኮይኑ። ሰብ ክርስቶስ የሱስ ዳግም ክውለድ ከሎ ኣብ ህይወቱ ብትኽክል ክውለድ ከሎ፣ ምኽንያቱም ካብቲ ኣዳም ተወሊድና ኢና። ኩላትና ካብ ኣቦናን ካብ ኣደናን ካብ ስጋ ተወሊድና ኢና። ካብቲ ሓጢኣተኛ ዘርኢ ተወሊድና ኢና። ካብቲ ብኣዳም ዝመፀ ዘርኢ ተወሊድና ኢና። ስለዚ ካብቲ ብኣዳም ዘርኢ ዝተወለደ ሰብ ብምሉኡ መንፈሳዊ ነገር ክፈልጥ እንድሕር ኮይኑ፣ ናይ እግዚኣብሔር ነገር ክርዳእ እንድሕር ኮይኑ፣ ናይ ጎይታ ነገር ከስተውዕል እንድሕር ኮይኑ፣ ዳግም ስጋ ለቢሱ ዝመፀ ኢየሱስ ክርስቶስ ካልኣይ ኣዳም ኮይኑ ዝመፀ ካብ ክርስቶስ የሱስ ዳግም ክውለድ ኣለዎ። ስለዚ ነዚ እዩ ዋ፣ እዚ ደኣ እሞ ከመይ እዩ ይኸውን? ሰብ ምስ ዓረገ ዶ ካልኣይ ናብ ከርሲ ድዩ ኣትዩ እንደገና ከዓ ምውላድ ዶ ይኾነሉ እዩ ኢሉ ሓቲቱ። ትኽክለኛ ሕቶ እዩ። ሰብ ክሓቶ ዝግብኦ እዩ። ምኽንያቱ ክልተ ግዜ ዶ ምውላድ ኣሎ እዩ? ሓደ ግዜ እንዶ ይኮነን ሰብ ዝውለድ። ነገር ግን ክልተ ግዜ ምውላድ ኣሎ። እቲ ሓደ ብስጋ ኢኻ ትውለድ፣ እቲ ሓደ ግን ብመንፈስ ኢኻ ትውለድ። ብመንፈስ ዝተወለደ ሰብ ፍሉጥ እዩ። እንታይ ይኸውን? መገዱ ሓድሽ ይኸውን፣ ኣተሓሳስብኡ ሓድሽ ይኸውን፣ ኩሉ ነገሩ ሓድሽ ይኾነኩም። ስለዚ ካብቲ ኣዳማዊ ባህሪ ናብቲ መንፈሳዊ ባህሪ ክትሰጋገሩ ከለኹም ኩነታትኩም ኩሉ ይቕየር፣ ይልወጥ። እዚ ስጋዕ ዘይኮነ ነገር ከይተወለድካ ግን እንድሕር ጸኒሕካ ግን ብጣዕሚ ኣሸጋሪ ነገር እዩ። ምውላድ ብጣዕሚ፣ ብጣዕሚ፣ ብጣዕሚ ኣገዳሲ ነገር እዩ። ስለዚ ከመይ እዩ ክንብል ከለና ኣብ ሕዝቅኤል ምዕራፍ 36 ሓደ ቃል ኣሎ። ሕዝቅኤል 36 እንታይ ይብል? ቁፅሪ 25 "ጽሩይ ማይ ክነጽገልኩም እየ።" እንታይ ክነጽገልኩም እየ? ምኽንያቱም ሰብ ካብ ምንታይ፣ ካብ ምንታይ ክውለድ ኣለዎ ኢልና? ካብ ማይን ካብ መንፈስን እንተዘይተወልደ መንግስቲ ኣምላኽ እንታይ ኣይገብራን እዩ? ኣይክርያን። ማይ ክትብሉ ከለኹም ኩሉ ግዜ መጀመርያ ዝርድኦ ሰብ እንታይ ጥምቀት እዩ ዝርድኦ። ሰብ እንድሕር ተጠሚቐሲ እንታይ ክኸውን? አ? ማይ ግን፣ ማይ ክብል ከሎ ግን ጥምቀትን ኣይኮነን ዘርኢ። ጥምቀት ኣየድሕነናን እዩ። ጥምቀት ኣይልውጠናን እዩ። ጥምቀት ዳግም ክወልደካ ኣይክእልን እዩ። ከምኡ እንተዝኸውን ነገር ተጠሚቕና ቀደም ተለወጥና ነይሩ። እዛ ዓዲ፣ እዛ ዓለም እዚኣ ከዓ ዝተጠመቁ ሰባት ብዙሓት ዘለውዋ እያ። ልውጣት ሰባት ምመልአት ነይራ። ነገር ግን እንታይ ደኣ ዝልውጠካ እንድሕር ኢልካ ከምዚ ይብል፣ "ጽሩይ ማይ ክነጽገልኩም እየ፣ ክትጸርዩ ኢኹም። ካብ ኩሉ ርኽሰትኩም፣ ካብ ዘሎ ጣዖታትኩምን ከጽርየኩም እየ። ሓድሽ ልቢ ክህበኩም፣ ሓድሽ መንፈስ ከዓ ከሕድረልኩም፣ ናይ እምኒ ልቢ ካብ ስጋኹም ከውፅኦ፣ ናይ ስጋ ልቢ እውን ክህበኩም እየ። መንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከዓ ከመላልሰኩም፣ ፍርደይ እውን ከሕልወኩምን ከግብረኩምን።" እዚ እዩ እቲ ቃል። ምኽንያቱም እንታይ ይብል ኣሎ? "ጽሩይ ማይ እንታይ ክገብረልኩም እየ? ክነጽገልኩም እየ። ደሓር እዚ ጽሩይ ማይ ክነጽገልኩም እየ፣ ካብ ርኽሰትኩም ከዓ ከጽርየኩም እየ፣ ካብ ብዘሎ ጣዖታትኩም ከጽርየኩም እየ፣ ሓድሽ ልቢ ክህበኩም፣ ሓድሽ መንፈስ ከሕድረልኩም፣ ናይ እምኒ ልቢ እንታይ ክገብር እየ? ካባኹም ከውፅእ፣ ስጋ ልቢ ክህበኩም እየ፣ ብትእዛዛተይ ከኺደኩም እየ።" ምኽንያቱም ቀደም ቃል ኣምላኽ ክተንብብ ደስ ዘይብለካ ዝነበረ ንቃል ኣምላኽ ደስ ክብለካ እዩ። ጸሎት ዘይትኽእል ዝነበርካ ጸሎት ክትጽሊ ደስ ክብለካ እዩ። ሕብረት ክትገብር ደስ ክብለካ እዩ። ምኽንያቱም ዝተወለደ ሰብ ክገብር ከሎ ጎይታ እቲ እምኒ ልቢ ውፅኡ ናይ ስጋ ልቢ የትወልካ፣ ሽዑ ድማ ብትእዛዛቱ የመላልሰካ። እቲ ጽሩይ ማይ ዝብሎ ዘሎ ግን ቃሉ እዩ። እግዚኣብሔር ኣምላኽ ይባረክ። ምኽንያቱም ናባይ ናባኻትኩም ከጽርየና ዝመጽእ ቃል ኣምላኽ። ቃል ኣምላኽ የጽሪ፣ ቃል ኣምላኽ ይሓጽብ እዩ፣ ቃል ኣምላኽ ይልውጥ እዩ። ስለዚ ካብ ቃሉ ኢና ጸሪናን ተለዊጥናን ዘለና። እግዚኣብሔር ኣምላኽና ዝተመስገነ ይኹን። ካልእ እንታይ እዩ ዝብለና? ካብ ሞት ናብ ህይወት ምስግጋር። ዳግም ምውላድ ማለት ኣብ ዮሃንስ ወንጌል ምዕራፍ 5 ፍቕዲ 24 ከምዚ ዝብል ኣሎ። ዮሃንስ ወንጌል ምዕራፍ 5 ፍቕዲ 24 ከምዚ ዝብል ቃል ኣሎ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ሃሌሉያ። ሕጂ እንታይ ዝብለና ዘሎ? እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን እንታይ ኣላቶ? ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት እንታይ ገበረ? ተሳገረ። ንምንታይ እንድሕር ኢልኩምኒ፣ ወዲ ኣዳም ዘበለ ኩሉ ሓጢኣተኛ እዩ። ኩሎም ሓጢኦም ክብሪ ኣምላኽ ስኢኖም። ሓጢኣት ዘይብሉ ሰብ የለን። ካብ ኣዳም ዝተወለደ ዘርኢ ዘበለ። ሓጢኣት ኣብ ደገ ኣይኮነን። ሓጢኣት ካብ ደገ ከይትጽበይዎ ወይ ሓጢኣት ስለ ዝረኣኹም ኣይኮነን ናብ ውሽጥኹም ዝኣቱ። ናብ ውሽጥና ዝኣቱስ ሓጢኣት ስለ ዝረኣና ኣይኮነን ናብ ውሽጥና ዝኣቱ። ሓጢኣት ካብ ደገ ዝኣቱ ከይኣትወና እንድሕር ፈሪህና፣ ዓይንና ዓሚትና፣ ብሻሽ ዓጺና፣ ወይ ከዓ ምድረ በዳ ሰብ ዘይርከቦ ቦታ በረኻ እንታይ ክንገብር ኣለና ማለት እዩ? ክንከይድ ኣለና። ዋላ ሸፍኖ ዓይንኻ ግን ሓጢኣት ግን ኣይተምልጥን ኢኻ። ምኽንያቱም ኣብ ውሽጥኻ ስለ ዘሎ ሓጢኣት ብሓሳብካ እዩ ዝመጸካ። ኣይኮነን? ሓጢኣት ኣበይ እዩ ዘሎ? ኣብ ደገ ኣይኮነን ዘሎ፣ ኣብ ውሽጢ እዩ ዘሎ ሓጢኣት። ኣብ ወዲ ኣዳም ኣብ ዘርኡ ኣሎ፣ ኣብ ባህሪኡ ኣሎ፣ ኣብ ውሽጡ ኣሎ ሓጢኣት። ስለዚ ኣብቲ ውሽጡ ስለ ዘሎ ሓጢኣት እንታይ ይገብሮ ጎይታ የሱስ ክርስቶስ? ብቃሉ ገይሩ ዳግም ክወልደና ከሎ ካብ ሞት ናብ ምንታይ ንሰጋገር? ናብ ህይወት ንሰጋገር። ምኽንያቱም ኣዳም እቲ ምዉት እዩ። ኣዳም እቲ ዝተፈርደ እዩ። ኣዳም ምስ ኣምላኽ ርክቡ ዘቋረጸ እዩ። ኣዳም ሓጢኣተኛ ባህሪ ዘለዎ እዩ። ስለዚ ካብዚ ሓጢኣተኛ ባህሪ ክትናገፍ ከለኻ ብቃሉ ናብ ህይወት ትሰጋገር። ሽዑ ህይወት ህይወት ይጨንወካ። እግዚኣብሔር ኣምላኽ ይባረኽ። ህይወት ህይወት ትጥዕም። ሓድሽ ነገር ይኾነካ። ኩሉ ነገር ሓድሽ ይኾነካ። ህይወትካ ሓድሽ ምዕራፍ ይጅምር። ኣካይዳኻ ሓድሽ ይኸውን። ኣተሓሳስባኻ ሓድሽ ይኸውን። ምኽንያቱም ከም ቀደም ኣይኮንካን ትሓስብ። ኩሉ ነገርካ እዩ ዝልወጥ። ሓደ ዓርክና ኣሎ፣ ዮሃንስ ጆን ዝበሃል፣ ትፈልጥዎ ኢኹም። ኣብ ፍራንክፈርት ወንጌላዊ ዮሃን ጆን፣ ኩላትኩም ብዙሕ ግዜ ቃል ሰቢኹኩም እዩ፣ ኣብዚ እውን መጺኡ ትፈልጥዎ። ንሱ ጎይታ የሱስ ክርስቶስ ቅድሚ ምቕባሉ ኣዝዩ ዝተፈለጠ ሙዚቅኡ፣ ዝተፈላለየ ሙዚቃታት ብደረጃ እዮም ዝቕመጡ። ኣቀማምጥኦም ርእሱ ዝኸኣለ ኣተሓሕዛ ኣለዎ። ማለት ኣተሓሕዛሲ ፍሉይ ኣተሓሕዛ እዩ። እንደገና ኸዓ ብኹሉ ነገር ኣብኡ በቃ ዘይገብሮ ነገር የለን። ነገር ግን ሓደ መዓልቲ የሱስ ናብ ህይወቱ ምስ መጸ፣ ጎይታ ኢሉ ኣብ መደቀሲኡ ከሎ ጎይታ ንስሓ ኣትዩ። ደሓር መጺኡ ጎይታ የሱስ ክርስቶስ ከም ግሊ መድሓኒኡ ተቐቢሉ። ህይወቱ ኩሉ ተለዊጣ። ነገሩ ኩሉ ተቐይሩ። መጀመርያ ዝገበሮ ስጉምቲ እንታይ እዩ? በቃ እዚ እዩ ለውጢ። እወ ኣተሓሳስባይ ተለዊጡ። ድሕሪ ሕጂ ዝኸዶ መገዲ ካልእ ነገር እዩ። ኦ ጆን ወዲ ሃብተ ጎይታ ተቐቢሉ ምስ ሰምዑ ብዙሓት ኣዕሩኽቱ መጺኦም። ጆን በጃኻ ሓደራ ካሴታት መጀመርያ ንዓይ፣ ካሴት ንዓይ፣ ካሴት ንዓይ ዝብሉ ኣመልከትቲ ኩሎም መጺኦም። ነገር ግን እቲ ክርስቶስ ናብ ልቡ ዝመጸ ሰብ እንታይ ገይሩ? ኣብ መንደቕ ዝነበረ እቲ ብጣዕሚ ብኽብሪ ዝሕዞ ዝነበረ ካሴት ብምሉእ ከም ዘሎ ምስ ኣርማድዮ ኣምጺኡ እንዳ ጓሓፍ። ንምንታይ እንድሕር ኢልኩም ስለ ዝተለወጠ እዩ። ስለ ዝተለወጠ እዩ። ምኽንያቱ መንፈስካ ዝደልዮ ሽዑ ዝምገቦ ካልእ ነገር ስለ ዝኾነ ተለዊጡ። ንዑ ዘዕግበካ ተለዊጡ። ከልቢሲ ኩሉ ግዜ ዕዳጋ ጠስሚ ትውዕል ነይሩ። ጠስሚ ክወድቕ ከሎሲ ይልሕስ። ደሓር ሕልፍ ክብል ከሎስ እንዳ ስጋ ረኺቡ። ዋ እንዳ ስጋ ከኣ ኣሎ ድዩ ኢሉ። ምኽንያቱም ንኸልቢ ዝሰማምዖ እንታይ እዩ? በቃ እንዳ ስጋ ተሪፉ እንዳ ጠስሚ እንታይ ኢሉ ክኸይድ? ኣይከይድን እዩ። ንዓኻ ዝሰማምዓካ ብመንፈስካ እግዚኣብሔር ክፈጥረካ ከሎ ንኣምላኽ ንኽብሩ ስለ ዝተፈጠርካ እቲ ዝሰማምዓካ ምስ ረኸብካ ናብቲ ትኸይድን ኢኻ። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ እቲ ለዋጢ ጎይታ ምስ ለወጠካ ህይወትካ እዩ ዝልወጥ። ዳግም ምውላድ ማለት እዚ እዩ። ሰብ ዳግም ክውለድ ከሎ ካብ ሞት ናብ ህይወት ይሰጋገር። እቲ ካልእ ከዓ ሰብ ጎይታ ክቕበል ከሎ ወይ ከዓ ዳግም ምውላድ ማለት ዳግም ክውለድ ከሎ ሓደ ሰብ ከዓ ካልእ ካብ ጸልማት ናብ ብርሃን እዩ ዝሰጋገር። ኣብ ዮሃንስ ወንጌል ምዕራፍ 8 ፍቕዲ 12 እንታይ ይብለና? ሽዑ የሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረበ። ኣነ እንታይ ኢሉ? ብርሃን ዓለም እየ። ኣነ ብርሃን ዓለም እየ። ዮሃንስ ወንጌል 8:12። ሽዑ የሱስ ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እዩ፣ ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረበ። ሕጂ እንታይ እዩ ዘሎ? ኣነ ብርሃን ዓለም እየ ምስ በለ እቲ ዝስዕበኒ ሲ ኣብ መገዲ ኩሉ ሲ እንታይ ዝኾኖ? ብርሃን። መገዲ ህይወትካ ብርሃን ይኾነልካ። ክትኣቱ ከለኻ ብርሃን ይኸውን። ዓለም ናበይ ትኸይድ ከም ዘለካ ብርሃን ርኢኻስ ገለል ትብል። ሞት እንታይ ከም ዝኾነ ትፈልጦ፣ ሲኦል እንታይ ከም ዝኾነ ትፈልጦ፣ ናይ ዘለዓለም ፍርዲ እንታይ ምዃኑ ትፈልጦ። ምኽንያቱ ኣብ ብርሃን ዘሎ ሰብ ኩሉ እዩ ዝርኢ። ኣብ ብርሃን ዘሎ ሰብ ኩሉ እዩ ዝፈልጥ። ስለዚ ህይወትካ ክበርሃልካ ከሎ ሞት እንታይ ምዃኑ ይርዳእካ፣ ጥፍኣት እንታይ ምዃኑ ይርዳእካ። ሰባት ክጠፍኡ ከለዉ ትሓዝን፣ ዋይ ስለ ዘይፈለጡ። ሓደ ሓደ ግዜ ሰባት ብዛዕባ ሰባት ክልወጡ ከሎ ዋ ኣታ እዚኣቶም እንታይ እዮም ኢንጆይ ዘይገብሩ? ንሕና ንስዕስዕ እዚኦም ኣይስዕስዑን፣ ንሕና ንሰቲ ንሶም ኣይሰትዩን ኣይኮነን። ነገር ግን ንሶም ኣይኮኑን ንዓና ዝሓዝ ኣይኮነን እዩ። እቲ ዳግም ዝተወለደ እዩ ነቲ እንታይ ዝገብረሉ? ምኽንያቱ ንሕና እንዳ ስጋ እንዲና ረኺብና ምሽ? እንዳ ስጋ እንድሕር ረኺብካ እንታይ ኢኻ ንሰብ እንታይ እያ ትሰማምዖ? ንሰብሲ እታ ዝፈጠረላ እያ ትሰማምዖ። ንኸልቢ ከምቲ ዝተፈጠረላ ዝሰማምዖ ኣይኮነን ድዩ? ንዓና ከዓ ንሱ እዩ። ምስ ኣምላኽካ ምስ ተረኸበት ነፍስኻ፣ ህይወትካ ምስ ተለወጠት፣ ሰላም ምስ ረኸብካ፣ ኣዕሪፍካ ምስ ደቀስካ፣ ብብርሃን ምስ ኣተኻ፣ ብብርሃን ምስ ወፃእካ፣ ኩሉ ነገር ምስ በርሃልካ ሽዑ ትሕጎስ። በት ሃሌሉያ። ኣነ ዝተሓጎስክዎ ሓጎስ ተሓጎሱ ትብል፣ ክትነግር ትደሊ፣ ንሰባት ክትእውጅ ትደሊ። ስለዚ ዳግም ዝተወለደ ሰብ እንታይ እዩ ዝገብር መስለኩም? ብባህሪኡ ኣመንኩ፣ ስለዚ ድማ ይዛረብ። ድሒንካ ሱቕ ኢልካ ኣለኻ እንድሕር ኮንካ ብጣዕሚ ኣነ ዘፍርሃኒ። ዝደሓነ ሰብ ብባህሪኡ፣ ምኽንያቱ እንታይ ይመስለኩም? ሕጂ እንዳ ዶክተር ህፃን ኣምፂኦም ኣለዉ፣ ይመፅእ ኣሎ፣ ንኣምን ኢና። ደሓር ምስ ተወልደ ብዙ ምስ መፀ፣ እቲ ህይወት ምስ መፀ ውጭጭ እዩ ዝብል። ሕጂ ገልጠምጠም ከብል እዩ፣ ገለመታት ደሓር ክበኪ እዩ፣ ኘ ክብል እዩ ከዓ ክወፅእ ከሎ። ምኽንያቱ እንታይ ከም ዝስምዕ ማለት እዩ? ድምፂ ኣለዎ። ህይወት ኣብ ዘለዎ ድምፂ ኣሎ። ህይወት ኣብ ዘለዎ ምንቅስቃስ ኣሎ። ስለዚ ኣብ ህይወት ኩሉ ግዜ ምንቅስቃስ እዩ ዘሎ። የሱስ ክርስቶስ ህይወት እዩ። ህይወት እንድሕር ሂቡካ ከዓ ኣብ ህይወትካ እንታይ ኣሎ? ምንቅስቃስ ኣሎ። ምንቅስቃስ ኣሎ። ኣይኮነን? ኣብ ህይወት ኣብ ዘለዎ ኩሉ ግዜ ምንቅስቃስ እዩ ዘሎ። ወረቃቅትኻ ስቕ ኢሎም ኣይቅመጡን እዮም ደሓር። ምኽንያቱ እንታይ ክኸውን እዩ? መፅሓፍትኻ ግልብጥብጥ ዘብል ኣብ ቤትካ ክመፅእ እዩ። ንምንታይ? ህይወት ስለ ዝመፀ። እንታይ ስለ ዝመፀ? ህይወት ስለ ዝመፀ። ህይወት እንድሕር ረኺብካ፣ ዳግም እንድሕር ተወሊድካ፣ ምንቅስቃስ ክህሉ ኣለዎ። ክተዕበርግድ ኣለካ። እንታይ ኢልዎ መስለኩም? ጆን ንምልእታ ንኢዙምበሩ ነታ ዝነብረላ ከተማ ነፍሲ ወከፍ ሓበሻ ወንጌል ነጊርዎ። ንነፍሲ ወከፍ ሓበሻ ወንጌል ነጊርዎ። ደሓር እቲ ነገር ሰሚዑ ነቦ፣ ኣታ ኣቦ ወድኻሲ ዝገርም እዩ። ንምምልእታ ሃገር ጠጠው እንዳበለ ሰባት ንኣምላኽ ኣፍቅርዎ እንዳበለ ደሓር ኣቦ ደው ኢሎም ከዓ እቲ ኣፍቅርዎ፣ ዋ፣ ስማዕ እስኪ፣ እንታይ ኢኻ ንስኻ ሰባት ንኣምላኽ ፍተውዎ እንዳበልካ ተሸግር ዘለኻ? ምኽንያቱ ዳግም እንታይ ስለ ዝኾንኩ? ስለ ዝተወለድኩ። ስለዚ እቲ ዝተለወጠ ሰብ፣ ህይወት ዝረኸበ ሰብ ይልወጥ፣ ይዛረብ እዩ፣ ይእውጅ እዩ። ንምንታይ? ካብ ጸልማት ናብ ብርሃን እንታይ ስለ ዝኾነ? ስለ ዝተሰጋገረ። ስለዚ በዚ ኢና። ካልእ ከዓ እንታይ እዩ? ካልእ ከዓ እንታይ ይብል? ካብ መንግስቲ ሰይጣን ከዓ ናብ መንግስቲ ኣምላኽ ከዓ እንታይ ዝገበረ እዩ? ዝተሰጋገረ እዩ። ቆሎሴ ምዕራፍ 1 ቁፅሪ 13 እንታይ ይብለና? ንሱ ካብ ስልጣን ጸልማት ዘውፅኣና። ካብ ምንታይ? ቆሎሴ 1:13 ንሱ ካብ ስልጣን እንታይ ጸልማት ዘውፃና ናብቲ መንግስቲ ፍቁር ወዱ እውን እንታይ ገበረና? ኣእተወና። ካበይ ኣውፂኡካ? ዳግም ውላድ ማለት ሲ ካብ ጸልማት እንታይ ገብረካ? የውፅኣካ ኣይኮነን ድዩ? ካብ ጸልማት ኣውፂኡ ከዓ ናብ ምንታይ የእትወካ? ናብ መንግስቲ ፍቁር ወዱ ከዓ እንታይ ገብረካ? የእትወካ። ስለዚ ናበይ ተሰጋጊርካ ኣለኻ? ካብ ጸልማት ናበይ ተሰጋጊርካ ኣለኻ? ናብ ብርሃን። ካብ መንግስቲ ጸልማት ናብ መንግስቲ ኣምላኽ። መንግስቲ ጸልማት ሲ ጸልማት እንድሕር ገዚእካ ሸጋሪ እኮ እዩ። ጸልማት ናይ ጸላኢ ምሳሌ፣ ጸልማት ናይ ክፉኣት መናፍስቲ ምሳሌ። ስለዚ ሰብ ኣብ ጸልማት እንድሕር ደኣ ኮይኑ፣ ኣብ ጸላኢ እንድሕር ደኣ ኮይኑ ኩሉ ግዜ ኣብ ትሕቲ ጸልማት እዩ። እዚ ሕጊ ክትልውጥዎ ይትኽእሉ ኢኹም። እዚ ከዓ ኖ እገለ ቁሩብ ይሓይሽ ጠባዩ ባህሪኡ ጽቡቕ ትብልዎ ኣይኮነን። ናይ ግሊ ባህሪና ኩላትና ጥዑማት ክንከውን ንኽእል ኢና። ወረ ሓደ ሓደ ግዜ ሲ ዳግም ዝተወለድና ሰባት ካባና ንላዕሊ ጽቡቕ ካራክተር ዝሕዙ ሰባት ኣለዉ። እዋ ካራክተርካ ኣይኮነን። ዳግም ምውላድ ሕጊ እዩ። ዳግም ድሕሪ ዘይተወሊዱ ማንም ሰብ እንታይ ኣይከውንን? መንግስቲ ኣምላኽ ኣይኣቱን እዩ። ስለዚ ጎይታ የሱስ ክርስቶስ ኢሉ ብሓቂ ብሓቂ እብለኩም ኣለኹ፣ ሰብ ካልኣይ ከይተወልደ መንግስቲ ኣምላኽ እንታይ ኣይገብርን እዩ? ኣይክኣቱን እዩ። ክወርስ ኣይክእልን እዩ። ካልእ እንታይ ኢና ዝብለና? ምሕዳስ እዩ፣ ምሕፃብ እዩ። ቲቶ ምዕራፍ 3 ቁፅሪ 5 እንታይ ይብለና? ንሱ ኢሉ፣ ንሱ ብምሕረቱን ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ዳግም ምውላድ ሲ ንስኻ ክተምፅኦ ይትኽእል ኢኻ። ንስኻ ብዝገበርካዮ ግብሪ ጽድቂ ሲ ኣይኮንካን። እንታይ ትኸውን? ዳግም ትውለድ፣ ካልኣይ ትፍጠር። ስለዚ ሰብ ዳግም ክውለድ እንድሕር ኮይኑ እቲ ብምሕረትን ብምሕፃብ ሓድሽ ልደትን ብመንፈስ ቅዱስን ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ቲቶ ምዕራፍ 3 ፍቕዲ 5። ስለዚ ካብ ምንታይ ምንታይ ኢኻ ክትውለድ ኢልናኩም? ካብ መንፈስ ኣምላኽን ካብ ምንታይ? ካብ ማይ። ማይ ከ እንታይ ኢልና? ቃል ኣምላኽ። ቃል ኣምላኽ እንታይ ስለ ዝብለና ቃል ኣምላኽ እንድሕር ኢልኩምኒ ኣብ ኤፌሶን ምዕራፍ 25 ብዛዕባ ክርስቶስን ማሕበሩን ክዛረብ ከሎ፣ ብዛዕባ ሰብኣይን ሰበይትን ምሳሌ ገይሩ ክዛረብ ከሎ ከምዚ ኢሉ ተዛሪቡ ኣሎ። ከምቲ ክርስቶስ ንማሕበሩ ዘፍቀራ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቃሉ ገይሩ ብምሕፃብ ማይ ምስ ኣፅረያ። ክርስቶስ ብምንታይ ገይሩ? ብምንታይ ምስ ኣፅረያ? ብቃሉ ገይሩ ብምሕፃብ ማይ። እዚኣ ሕዙለይ። ብቃሉ ገይሩ ብምሕፃብ ማይ እንታይ ምስ ገበራ? ምስ ኣፅረያ። ቃሉ ሲ እንታይ ገብረካ? ብምሕፃብ ማይ ገይሩስ እንታይ ገብረካ? የፅርየካ። ቃል ኣምላኽ መፅረይ እዩ። ቃል ኣምላኽ ምስ ሰማዕና ኢና ፀሪና። ቃል ኣምላኽ ምስ ሰማዕና ኢና ተለዊጥና። ቃል ኣምላኽ እዩ ኣፅርይዎ። ብምሕፃብ ማይ ገይሩ። ዳሕረ ከዓ እቲ ማይ ክነፅገልኩም እየ ክብለካ ከሎ ማይ ተነፂጉልና እሞ ይተለወጥና። ኣነ ክንደይ መዓልቲ ማይ ተነፂጉለይ ኣሎ ግን ኣይተለወጥኩ። ቃል ኣምላኽ ምስ ሰማዕካ ግን ትልወጥ። ምኽንያቱም እምነት ትመፅእ ካብ ምስማዕ፣ ምስማዕካ ካብ ቃል ኣምላኽ። ቃል ኣምላኽ ሰሚዕካ ናብ ህይወትካ ምስ ኣእተኻዮ ምስ ኣመንካ ግን ህይወት ለውጢ ይመፅእ፣ ዳግም ምውላድ ይመፅእ፣ ኣብ ህይወትካ ምቕያር ይመፅእ። ስለዚ እቲ ምልዋጥ ዝመፅእ ምሕዳስ ዝመፅእ ብመንፈስ ኣምላኽ እዩ። እቲ ቃል ከዓ እቲ ማይ ዝብሎ ዘሎ ከዓ ቃል ኣምላኽ እዩ። እግዚኣብሔር ኣምላኽ ይመስገን። ስለዚ ከምዚ ይብል፣ ንስኻትኩም፣ ኣብ ዮሃንስ ወንጌል፣ ከምዚ ዝብል ቃል ኣሎ። ንዕኡ እውን ከንብቦ እየ። ዮሃንስ 13:10 ከምዚ ይብል፣ ኢየሱስ ከዓ እቲ እተሓጽበ ኩለንተንኡ ንጹህ እዩ እሞ፣ እቲ እንታይ ዝገበረ? እተሓጽበ ኩለንተንኡ ንጹህ እዩ እሞ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከዓ ንጹሃት ኢኹም፣ ግናኸ ኩላትኩም ኣይኮንኩምን በሎ። ንሃዋርያት እግሮም ክሓጽቦ እንከሎ እንታይ ኢልዎም? እቲ እግሩ ዝተሓጽበ እንታይ? ኩለንተንኡ እንታይ ኮይኑ እዩ? ንጹህ እዩ። እንድሕር ተሓጺብካ ሲ ካብ ኩሉ ከዓ እንታይ ትኸውን ኢኻ ኢልዎ? ንጹህ ኢኻ። ምኽንያቱም እቲ እግሩ ዝተሓጸበ ሲ ኩለንተንኡ ንጹህ እዩ ክብለና ከሎ ኢና ንሪኦ። ከመይ ኢሉ ደኣ ከምዚ ይብል? የሱስ እቲ ተሓጽበ ኩለንተንኡ ንጹህ እዩ እሞ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም ኢሉ። ከመይ ደኣ እሞ ንጹሃት ዝኾንና? ዮሃንስ ወንጌል ምዕራፍ 15 ፍቕዲ 3 እንታይ ይብል? ንስኻትኩም ይብል። ዮሃንስ ወንጌል 15:3 ንስኻትኩም ከኣ ሳላቲ ዝነገርኩኹም ቃል ድሮ እንታይ ኢኹም? ንጹሃት ኢኹም። ሳላ ምንታይ ኢኹም ነጺህኩም ዘለኹም? ሕጂ እቲ ቃል እቲ ብማይ ተመሲሉ ዘሎ ሲ እንታይ እዩ ዘንጽሃካ ዘሎ ይብል? ንስኻትኩም ሲ ሳላ እቲ ዝነገርኩኹም ቃል እንታይ ኢኹም ኢልዎም? ድሮ ንጹሃት። ስለዚ ዘንጽህ ዘሎ ኢና እዩ ማለት እዩ። ቃል እዩ ዘንጽህ ዘሎ። ሰባት ኣብ ጎይታ ይመጹ፣ 20 ዓመት ክገብር ይኽእል። ብድሕሪኡ ድሕሪ 20 ዓመት ሓደ ሰብ ጎይታ ይቕበል። ጎይታ ምስ ተቐበለ ዘደንቕ ለውጢ ርእዩ ነቲ ቅድሚ 20 ዓመት ዝጸንሐ ሰብ ክምህሮ ይኽእል ዶ ኣይክእልን? ይኽእል ዶ ኣይክእልን? እንታይ እዩ እቲ ለውጡ? እንታይ እዩ እቲ ፍልልዩ? ምስ ቃል ኣምላኽ ዘለዎ ርክብ እዩ። ኣብ ቃል ኣምላኽ ኣተኩርካ ናብ ቃል ኣምላኽ እንዳሰጠንካ እንድሕር ኢልካ ሚስጥራት እንዳመርመርካ እንድሕር ደኣ እንዳተለወጥካ ኢኻ ትመጽእ። እንዳተኾላዕካ ኢኻ ትመጽእ። እንዳበራህካ ኢኻ ትመጽእ። ቃል ኣምላኽ ከዓ ከመይ እንድሕር ኢልኩም ከምቲ ቃል ኣምላኽነቱ። ቃል ኣምላኽ ሲ ብትኽክል ከምቲ ሓሳብ ኣምላኽ ጌርካ እንድሕር ወሲድካዮ እዩ ኣብ ህይወትካ ትኽክለኛ ቦታን ስፍራን ሒዙ ዝልውጠካ። ምኽንያቱም ቃል ኣምላኽ ፈጣሪ እዩ። ኣይኮነን? እግዚኣብሔር ሰማይ ክፈጥር ከሎ ሲ እግዚኣብሔር ብመጀመርታ ቃል ነበረ፣ ቃል ድማ ኣምላኽ ነበረ፣ ቃል ድማ ኣምላኽ ነበረ ይብል። ቃል ኣምላኽ ሲ እግዚኣብሔር ሲ ኩሉ ከዓ ብኡ ከኾነ ካብቲ ዝኾነ ሓንቲ እኳ ብዘይብኡ ዝኾነ የለን። ኩሉ ብቃል እዩ ተፈጢሩ። እግዚኣብሔር ንሰማይ ይኹን ክብል ከሎ ሰማይ ኮይኑ፣ ምድሪ ይኹን ክብል ከሎ ምድሪ ኮይኑ፣ ካብቲ ዘየለ ዘሎ ዘምፀ ቃል እዩ። ኩሉ ነገር ነገራት ሓዋዊሱ እዩ ዝሰርሕ። እግዚኣብሔር ክፈጥር ከሎ ግን ካብ ዘየለ ዘሎ ምፅኡ። እግዚኣብሔር ኣምላኽ ይባረኽ። ሕጂ እቲ ካብ ዘየለ ዘሎ ዘምፀ እንታይ እንድሕር ኢልኩምኒ ቃሉ እዩ ምፅኡ። ቃል ዘየለ ካብ ዘየለ ይምፅእ። ኣብ ዕብራውያን ምዕራፍ 11 ከምኡ እዩ ዝብለና። ካብቲ ዘየለ ሲ ዘሎ ዘምፅእ። ስለዚ ቃል ለዋጢ እዩ። ቃል ዳግም ዝወልድ እዩ። ስለዚ ካብ ቃል ዝተላዕለ ዳግም ተወሊድና ኣለና። እግዚኣብሔር ኣምላኽ ዝተመስገነ ይኹን። ደሓር እንታይ ይብለና? ኣብ ገላትያ ምዕራፍ 5:16 ክልተ ነገራት ይዛረብ እዩ ብዛዕባ ገላትያ። ኩላትኩም ትፈልጥዎ ኢኹም። ናይ መንፈስን ናይ ስጋን ፍረ ኣብኡ ተጻሒፎም ኣለዉ። ምኽንያቱም ዝተለወጠን ዘይተለወጠን ህይወት ኢና ንርኢ። ኣብኡ ክንርኢ ከለና ቅድሚ ናብ ጎይታ ዳግም ምውላድና እንታይ ይኸውን እንድሕር ኢልና፣ ኣብ ገላትያ ምዕራፍ 5 ካብ ፍቕዲ 18 ከንብቦ። ብመንፈስ እንተተመራሕኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ፣ ንሱ ኸዓ ምንዝር፣ ርኽሰት፣ እንታይ ይብለና? ምንዝር፣ ርኽሰት፣ ዕብዳን፣ ጣዖት ኣምልኾ፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ እውን እዩ። እቶም ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልኩኹም ኣቐዲመ እብለኩም ኣለኹ። እቶም ነዚ ዝገብሩስ እንታይ ኣይወርስዋን እዮም ኢልዎ? መንግስቲ ኣምላኽ ኣይወርስዋን እዮም። ደሓር ከ እንታይ ኢሉ? እብለኩም ኣለኹ። እቲ ፍረ መንፈስ ግና ኢሉ። እቲ ፍረ መንፈስ ግና፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ነገር እዚ ከምዚ ዝኣመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸዓ ነቲ ስጋኦም ምስ ናይ ፍትወቱን ትምኒቱን ሰቒሎምዎ እዮም። ሃሌሉያ። ሕጂ እዚ እዩ እቲ ናይ ስጋ ዘፍሪ እዚ እዩ። ዋላ ተለዊጠን ተበልካሲ ነገራት ይመጽእ። እሳት ተበልካሲ ፍረኻ ይፍለጥ። እቲ ግን እንታይ ዝብል፣ እንታይ ዝልውጥ እግዚኣብሔር ባህሪኻ ይልውጦ። ድሙሲ ስጋ ከይትበልዕ ኢልኩም ክትክልክልዋ ትኽእሉ ዶ? እንታይ ስለ ዝኾነ? ባህሪኣ ስለ ዝኾነ። ኣምላኽ ግን እንታይ እዩ ስጋ ከይትበልዕ እንድሕር ክገብራ ኮይኑ እንታይ እዩ ዝገብር? ባህሪኣ እዩ ዝልውጦ። ኣይኮነን? ባህሪኣ እዩ ክልውጦ ዘለዎ። ኣብ ህይወትና ጎይታ ክመጽእ ከሎ ባህሪና እዩ ዝልውጦ። ባህሪና ምስ ለወጦ እንታይ ይኸውን መስለኩም? ሓጢኣት ዘበለ፣ ናይ ኣምላኽ ዘየበለ ነገር፣ ናይ እግዚኣብሔር ዘየበለ ነገር ዋላ እንተጠበቐና እኳስ ንጸልኦ። ንምንታይ? ዳግም ተወሊድና ስለ ዘለና። ንምንታይ? ኣብ ውሽጥና ባህሪና እዚ ናይ እግዚኣብሔር ነገር ስለ ዘሎ። ስለዚ ናይ ኣምላኽ ዘየበለ ነገር እዚ ንጸልኦ። ናይ ኣምላኽ ነገር እንድሕር ለጊቡካ ከዓ ሰላም ኣይትድቅስን፣ ክትገላበጥ ኢኻ ትሓድር። ሽዑ ተስተኻኽል ንስኻ ኣቲኻ ኣይኮነን ድዩ? ንምንታይ እንድሕር ኢልኩም መንፈሱ ዝደሓነ ሰብ ብምንም ተኣምር ናይ መንፈስ ፍረ ኣብ ህይወቱ ክረአ ከሎ ዝሕጎስ። ናይ ኣምላኽ ነገር ክትገብሩ ከለኹም እንታይ ትኾኑ? ሓጎስ መልኣክ። ንሰብ መስኪርኩም ክትመፁ ከለኹም ኢልኩም ተሓጒስኩም ትመፁ፣ ደስ እንዳበለኩም። ናይ ኣምላኽ ነገር ክትገብሩ ከለኹም ደስ ይብለኩም። ምኽንያቱ ባህሪኹም ምስ ተለወጠ፣ ዳግም ምስ ተወለድኩም ናይ ኣምላኽ ዘበለ የሐጉሰኩም፣ ናይ ኣምላኽ ዘየበለ ከዓ ትጸልእዎ። ንምንታይ? ኣብ ባህሪኹም እግዚኣብሔር ፈጢርዎ ስለ ዘሎ፣ ከምኡ ስለ ዘሎ። ስለዚ እንታይ ደስ ይብለኩም? ናይ ኣምላኽ ዘበለ ነገር ደስ ይብለኩም። ክተምልኽዎ ንኣምላኽ ደስ ይብለኩም። ናይ እግዚኣብሔር ዘበለ ነገር ደስ ይብለኩም። ስለዚ እዚ እዩ ዝብለና፣ ብመንፈስ ክንከውን ከለና ግብሪ ስጋ ከዓ እንታይ ንኸውንን ኢና? ኣይንፍጽምን ኢና። ስለዚ እንታይ ይብል ኣሎ? ገላትያ 5:16፣ ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ። ሰብ ትምኒት ስጋ፣ ካብ ናይ ትምኒት ስጋ ኩሉ ክወፅእ እንድሕር ኮይኑ ብመንፈስ ክመላለስ ክኽእል ኣለዎ። እግዚኣብሔር ኣምላኽ ዝተመስገነ ይኹን። እሞ ዳግም ምስ ተወለድና ኸ እንታይ ኢና ንረብሕ? ከመይ ንውለድ ርኢና? ካብ ምንታይ ኢና ንውለድ? ካብ ቃሉ ከም ንውለድ፣ ካልእ ከዓ ካብ መንፈሱ እውን ከም ንውለድ ቃል ኣምላኽ ይነግረና እዩ። ኣብ ቀዳማይ ጴጥሮስ ምዕራፍ 1:22 እውን እንታይ እዩ ዝብል? ብህያውን ንዘለኣለም ዝነብር ቃል ኣምላኽ እምበር ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ እንታይ ዝኾንኩም? እተወለዱ። ካብ ምንታይ ኢኹም ተወሊድኩም ዘለኹም? ካብ ዘይጠፍእ ዘርኢ። ምኽንያቱ እቲ ዘርኢ ዘይጠፍእ ዘርኢ፣ ከምቲ ናይ ኣዳም ዘርኢ ጥራሕ ኣይኮነን። እንታይ ዝብለና? ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ እንታይ ዝኾንኩም? እተወለድኩም። እግዚኣብሔር ኣምላኽ ይባረክ። ስለዚ ዳግም ክትውለድ ከለኻ ተኣምራት ኢኻ ትርኢ ብህይወትካ። መጀመርያ ትሪኦ ኣበይ ኢኻ እንድሕር ኢልካኒ፣ ኣብ ህይወትካ ኢኻ ተኣምራት ትርኢ። ምኽንያቱም ትልወጥ፣ ሓድሽ መገዲ ትጅምር፣ ሓድሽ ህይወት ትጅምር። ስለዚ ካልእ ከዓ መንፈስ ኣምላኽ እዩ ዝልውጠካ። ቀዳማይ ቆሮንጦስ 6:9 ረኣዩ። ቀዳማይ ቆሮንጦስ ምዕራፍ 6 ፍቕዲ 9 እንታይ ይብለና? ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? እንታይ? ብዛዕባ መንግስቲ ኣምላኽ ኢና ንዛረብ ዘለና። መንግስቲ ኣምላኽ ዝኣቱ መን እዩ? ዳግም ዝተወለደ እዩ መንግስቲ ኣምላኽ ዝኣቱ። መንግስቲ ኣምላኽ ክንኣቱ እዩ እቲ ቀንዲ ነጥቢ። ስለዚ መንግስቲ ኣምላኽ ክንኣቱ እንድሕር ኮይና ብግብሪ ኣይኮነን፣ ብስራሕ ኣይኮነን፣ ብምውላድ እዩ ኢሉና። ክትውለድ እዩ ዘለካ እዩ። ስለዚ ምውላድ እንድሕር ኮይኑ ከዓ ወራስኻ ኢኻ ትኸውን፣ በዓል መሰል ኢኻ ትኸውን። ሕጂ እንታይ ይብል? ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕቁቓት ወይ ግብሪ ሰዶም ዝገብሩ ወይ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን። እንታይ ኢልና? ንመንግስቲ ኣምላኽ ሕጂ ስምዑኒ። እንታይ ኢሉ? ኣይክወርስዋን እዮም። ገሌኹም ከዓ እዩ፣ ከም በዓል ኣነ ዝኣመሰልና ማለት እዩ። ከም በዓል ኣነ ዝኣመሰልና ገሌኹም ከዓ ከማታቶም ነርኩም። ግናኸ ብስም ጎይታና የሱስ ክርስቶስ ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ሃሌሉያ። ሰለስተ ነገር ይብለና ኣሎ። እስኻትኩም ከምዚ ኢኹም ነርኩም ቀደም ኢሉና። እዚ እዩ ነይሩ እቲ ባህርያትኩም ኢሉ። እዚ እዩ ነይሩ እቲ ኩነታትኩም ኢሉ። ገሊኹም ድማ ከምዚኣቶም ኢኹም ነርኩም፣ ከምዞም ዝዘርዘርክዎም ኢሉ። ግናኸ ብስም የሱስ ክርስቶስን ብመንፈስ ኣምላኽን ይብለና። ስለዚ ሰብ ዳግም ዝውለድ ካብ ቃሉን ካብ መንፈሱን እዩ። ብመንፈስ ክንውለድ ከለና እዩ። ስለዚ ብመንፈስ ክንውለድ ከለና እንታይ ይብለና ኣሎ? እንታይ ገሌኹም ከማታቶም ነርኩም፣ ግናኸ ብስም የሱስ ክርስቶስ ብመንፈስ ኣምላኽን ሓደ እንታይ ኮንኩም ኢኹም? ተሓጺብኩም ኢኹም። እንታይ ገይሩና? ተሓጺብኩም። ቃል ኣምላኽ እንታይ ይገብር? ይሓጽብ። ስለዚ ተሓጺብኩም ኢኹም። ካልኣይ ከዓ ተቐዲስኩም ኢኹም። ኣይኮነን ድዩ? ብተግባርካ ኣይኮነን። መን እዩ ቀዲሱካ ዘሎ? መንፈስ ኣምላኽ ቀዲሱካ ኣሎ። እንደገና ከዓ ሳልሳይ ኢልኩም እንታይ እዩ? ኣመንኩ። ስለዚ እንታይ ኢና ክንብል ማለት እዩ? እንታይ ኢና ክንብል? ኣነ ተቐዲሰ፣ ጸዲቐ፣ ካልእ ከ? ተሓጺበ። ሰለስተ ነገር። ኣነ ተሓጺበ፣ ተቐዲሰ፣ ጸዲቐ። ምኽንያቱ ብመንፈስ ኣምላኽ እንታይ ኮንኩም ይብለና ኣሎ። ተሓጺብኩም ኢኹም። እቲ ነገር ከዓ ኢኹም እዩ ዝብለኩም ዘሎ እምበር ክትኮኑ ኢኹም ኣይኮነን ዝብለኩም ዘሎ። መጻኢ ኣይኮነን ወይ ንስኹም ትምልእዎ ነገር ኣይኮነን ዝብለኩም ዘሎ። ስለዚ እንታይ እዩ? ብመንፈስ ኣምላኽና ተሓጺብኩምን ጸዲቕኩምን ተቐዲስኩምን ኢኹም። ስለዚ ኣነ ተቐዲሰ። ተቐዲስካ ኢኻ። ኣብኡ እኮ እዩ ንቃል ኣምላኽ ሰሚዕካሲ፣ ኢለኩም ዝሓለፈ ሰንበት ነስመራ ትኬት ቆሪጽኩም ክትከይድ ዲኻ ትመጽእ ዘሎ ወርሒ? ወ ክኸይድ እየ ክመላልካ ዋላ ቡስጣ ትማሉ። ርግጸኛ ኢኹም ከም ትኸዱ። ምድራዊ ነገር ኣሚንኩም ወይ መስመር ጠጠው ይብል ወይ ገለ። ኣምላኽ ዝበሎ ቃል ደኣ ክንደየናይ ዘይእመን። እግዚኣብሔር ዝበሎ ቃል ደኣ ክንደየናይ ዘይእመን። ስለዚ ንቃል ኣምላኽ እምነት ትመጽእ ካብ ምስማዕ፣ ምስማዕ ከዓ ካብ ቃል ኣምላኽ። ስለዚ ነቲ ቃል ኣሚንካ እንድሕር ደኣ ተቐቢልካዮ ከዓ እንታይ ኢኻ ትገብር? ትዛረቦ ኢኻ። እንድሕር ዘይትዛረብ ኮንካ ኣይኣመንካን ዘለኻ። ግልፂ ድዩ? ኣንታ ግልፂ እንተበሉኒ። እወ፣ እንድሕር ደኣ ኣሚንካሲ ትዛረብ ኢኻ። ምኽንያቱ እቲ ኣነሲ እንታይ እየ ትብል? ጸዲቐ። ኣነ ኸዓ እንታይ እየ ትብል? ተቐዲሰ። ኣነ ኸዓ እንታይ እየ ትብል? ተሓጺበ። ናይ ቀደም ሳምሶን ኣይፈልጦን። እቲ ሰራቒ ሳምሶን፣ እቲ ሓሳዊ ሳምሶን ኣይፈልጦን እየ። ኣሜን። ንስኻትኩም ድሕራ ለይኹሞ ኣይፈልጥን፣ ኣነ ግን ኣይፈልጦን እየ። ምኽንያቱ ተሓጺበ፣ ተለዊጠ፣ ተቐዲሰ፣ ሓድሽ ፍጥረት ኮይነ። ስለዚ ብክርስቶስ የሱስ ብመንፈስ ኣምላኽና ንሕጸብ፣ ንልወጥ፣ ንቕደስ። መንፈስ ኣምላኽና እዩ እዚ ዝገብረልና። እግዚኣብሔር ኣምላኽ ዝተመስገነ ይኹን። ስጋዕ እዚ ካብ ተዛረብና እንታይ እሞ ረብሓና? እንታይ ንኸውን ካልእ ከ እንድሕር ኢልና፣ ቀዳማይ እንኾኖ ቤተ መቕደስ ኣምላኽ ኢኻ ትኸውን። ምኽንያቱ መንፈስ ኣምላኽ ክመጽእ ከሎ ናባኻሲ እንታይ ኢኻ ትኸውን ንስኻ? ምኽንያቱ ቀደም ቤት መቕደስ ኣምላኽ ኢና ንኸይድ ነይርና። ቤት መቕደስ ኣምላኽ ከይድካ ንኣምላኽ ክትረኽቦ ብዙሕ ፕሮሰስ ነይሩ። ኣብ ሓድሽ ኪዳን ግን ይብለና፣ ኣብ ቀዳማይ ቆሮንጦስ ምዕራፍ 3 ቁጽሪ 16፣ ዳግም ክትውለድ ከለኻ ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኽትኩምን ሓዲሩ ምህላውን ዶ ኣይትፈልጡን ኢኹም ኢሉና። ቀዳማይ ቆሮንጦስ 6፣ ቀዳማይ ቆሮንጦስ ምዕራፍ 3 ቁጽሪ 16። ቀዳማይ ቆሮንጦስ ምዕራፍ 3 ቁጽሪ 16 እንታይ ዝብለና? ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ስለዚ ክፈልጥ ኣለኒ ማለት እዩ። ኣምላኽስ እንታይ ይደልየኒ ኣሎ ማለት እዩ? ክፈልጥ። ንምኽንያቱ ኣነ እንታይ እየ ክብል እየ ሽዑ? ቤት መቕደስ ኣምላኽ። ንምንታይ ኢኻ ቤት መቕደስ ኣምላኽ ኮንካ ዘለኻ እንድሕልካ? መንፈስ ኣምላኽ ኣብ ውሽጥኻ እንታይ ኮይኑ ስለ ዘሎ? ሓዲሩ ስለ ዘሎ። ስለዚ መንፈስ ኣምላኽ ኣብ ውሽጥኻ ክሓድር ከሎ ንስኻ ኸዓ ቤት መቕደስ ኣምላኽ ምዃንካ ዶ ኣይትፈልጥን ኢኻ ይብለካ። ስለዚ ከምኡ ኢሉ ጥራሕ ኣይኮነን። ኣብ ቀዳማይ ቆሮንጦስ ምዕራፍ 6:19 ኸዓ እንታይ ይብለና? ብዛዕባ ቤተ መቕደስ ክዛረብ ከሎ ስጋዕ 20፣ ቀዳማይ ቆሮንጦስ 6:19 20፣ ብዋጋ ተዓዲግኩም ኢኹም እሞ ስጋኹም ቤተ መቕደስ እቲ ካባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ናይ ርእስኹም ከኣ ከም ዘይኮንኩም ዶ ኣይትፈልጡን ኢኹም? ስለዚ ብስጋኹም ንኣምላኽ እንታይ ግበርዎ? ኣኽብርዎ። ምኽንያቱ እዚ ስጋኻሲ ናይ መን ቤተ መቕደስ እዩ ማለት እዩ? ናይ ኣምላኽ። ተወኒንካ ኢኻ። ኣይኮነን ድዩ? ኣብ ውትድርና ዝነበርኩም ብዘይ ፍቓድ ውትድርና ፍቓድ ከይሃብኩም ጨጉርኹም ክትላጸዩ ትኽእሉ ዶ? ጨጉሮም ከይተረፈ ውኑን እዩ። ኣይኮነን? ንመንግስቲ ከየፍቀድካ ጨጉርኻ እንታይ ክትገብር ኣይትኽእልን ኢኻ። ምድራዊ ውትድርና እዩ ንሱ። ኣይኮነን? ኣብ ውትድርና እዩ። ነገር ግን እዚ ስጋኻ እዚ ናይ መን ይብለካ ኣሎ? ቤተ መቕደስ ኣምላኽ እዩ። ስለዚ ናይ ርእስኻ ኣይኮንካን። ኣብ ስጋኻ ከዓ ድላይካ ክትገብር ኣይትኽእልን ኢኻ። ምኽንያቱ መንፈስ ኣምላኽ ሓዲሩካ። ስለዚ ኣብቲ ስጋኻ ወናኒ ኣለካ። መቕደስ እግዚኣብሔር መንፈሱ ክህበካ ከሎሲ እስኻ ከዓ ነቲ ስጋኻ ክትሕልዎሲ ናይ ግድን እዩ። እዚ ፍቓድ ኣምላኽ ስለ ዝኾነ። ስለዚ ቤተ መቕደስ ኣምላኽ ኢና። እዚ ሓደ ካብቲ ዝረኸብናዮ ረብሓ እዩ። ካልኣይ፣ ብኣምላኽ ዝተሓደሰ ሓድሽ ሰብ ኢኻ ትለብስ። እንታይ ይብለና? ቆሎሴ ምዕራፍ 3 ቁጽሪ 9፣ ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ እተፈጥረ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩምዎ ንሓድሕድኩም ኣይትተሓሳስቡ። እንታይ ይብለና ዘሎ? እታ ቀንዲ ደልያ ዘለኹ፣ እቲ ኣረጊት ሰብ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዝሕድስ ሓድሽ ሰብ እንታይ ዝገበርኩም? ዝለበስኩም። ቅንጥጦት ትፈልጡ ክንደይ ኣለኹም? ዓድና ዝነበሩ። መርዓት ክትቅንጠጥ ከላ ሪኢኹም ትፈልጡ ዲኹም? መዓስ እያ ትቕንጠጥ? ቅድሚ መርዓኣ። እወ። ኣብ መርዓኣ ጽቡቕ እያ። ቅድሚ መርዓኣ ግን እንታይ ክትከውን ኣለዋ? ክትቅንጠጥ ከላ ከመይ ገይሮም እዮም ዝቕንጥጥዋ? እወ፣ ንፈልጥ እየ ጥራሕ ኣይኮነን። ምቕንጣጥ ማለት እንታይ እዩ እስኪ? ሕራይ ደሓን፣ ደሓን እዩ፣ ብግርዝፉ ደሓን። ከመይ ገይራ ፕሮሰስ ከይጀመርና ሲ እንታይ እያ ትገብሮ ማለት እዩ? እሱ ሕቶ የብሉን። እሱ ሕቶ የብሉን። በቃ፣ መጀመርያ እንታይ ዝገብር? እቲ ቀደም ኩሉ ግዜ ማይ ክትወርድ ከላ፣ ገለ ክትገብር ከላ፣ ትኽደኖ ዝነበረ ክዳን ብምሉኡ እንታይ ይኸውን? ይቕንጠጥ። ያ! ትሕጸብ፣ ትቕንጠጥ። እወ፣ ንግዜኡ ዝኸውን። ኩሉ ትጉንጎን ትስተኻኸል። ስለዚ እታ ሰብ እንታይ ይገብራ ኣለዋ? ኢንዳይሬክት የጸብቓ ኣለዋ ዶ የጸብቓ? ሬዲ ይገብራ ዶ ኣለዋ? ይገብራ። ነቲ መርዓ የጸብቖ፣ የዳልዋ ዶ ኣለዋ? የለዋ። ትኽክል እዩ። ንሕና ኸዓ ነቲ ሓድሽ ሰብ ኢና እንታይ ንገብሮ ይብል? እቲ ኣዳማዊ ባህሪ እንታይ ትገብሮ ማለት እዩ? ትቕንጥጦ። እቲ ሓድሽ ሰብ እንታይ ትገብር? ትለብሶ። ስለዚ ኣሕዋተይ ሓደ ነገር ግበሩ። ሕጂ ኣነ ናይ ቀሺ ክዳን ከዲነ እንተሰበኽኩኹም ሲ ብክዳነይ ዲኹም ክትርእዩኒ? ክዳን ስለ ዝለበስኩስ ኣነ ተለዊጠ እየ ማለት ድዩ? ክዳን ጽቡቕ ዓበይቲ ክዳውንቲ ስለ ዝገበርኩስ እሱ መለኮታዊ ልብሲ ማለት ድዩ? ነገር ግን ሰብ ብክርስቶስ የሱስ ሓድሽ ሰብ ክለብስ ኣለዎ እምበር ክዳን ስለ ዝተኸደንን ዘይተኸደነን ኣይኮነን። ስለዚ ክቕንጠጥ ዘለዎ ኣረጊት ሰቡ እዩ ዝቕንጠጥ። ሓድሽ ሰብ ይለብስ። እቲ ሓድሽ ሰብ ግን እንተተዛረበ የልምዕ። ምኽንያቱ መን እዩ ዘለዎ? ሓድሽ ሰብ እዩ ዘለዎ። እግዚኣብሔር ኣምላኽ ይባረክ። እቶም ሃይማኖተኛታት ዋላ ገፊሕ፣ ኒቆዲሞስ እኮ ገፊሕ ክዳን ተኸዲኑ ኸውን እዩ። ኣይኮነን? ገፊሕ ክዳን ተኸዲኑ ከመይ ዝበለ ሃይማኖት መምህር እዩ። መጺኡሲ፣ ኣንታ የሱስ ክርስቶስ፣ እዚ ንስኻ ትገብሮ ዘለኻ ተኣምራት እኮ በቃ ኣምላኽ ምስኡ እንድሕር ዘይኮይኑ ሰብ ክገብሮ ኣይክእልን እዩ። ስለዚ ትገብሮ ዘለኻ ንስኻ ካብ ኣምላኽ ምዃንካ እንታይ ጌርና ኣለና? ፈሊጥና ኣለና። ሕጂ እዚ ይኮነን ኣኻሊ እዩ ዝብሎ። ምፍላጥካሲ ኣኻሊ ይኮነን። ፈሊጠ ጥራሕሲ ኣኻሊ ይኮነን። እወ ፈሊጥካ ኣለኻ፣ ብለይቲ ኢኻ መጺኡ ከይረአ። ስለዚ ምፍላጥካ ኣኻሊ ይኮነን። ነገር ግን እነግረካ ኣለኹ፣ ሰብ ካልኣይ እንድሕር ዘይተወሊዱ መንግስቲ ኣምላኽ እንታይ ኣይገብራን? ኣይወርሳን። እቲ ሓቂ ዝዛረቦ ዘሎ። ስለዚ ምፍላጥና ብዛዕባ መንፈሳዊ ነገር፣ ብዛዕባ ሃይማኖት ነገር፣ ብዛዕባ ኩሉ ነገር ክንፈልጥ ንኽእል ኢና። ሓንቲ ሓፍቲ ነይራ። ሓደ ግዜ ኣቦኣን ኣደኣን ክርስትያናት እዮም፣ ኣመንቲ እዮም። ኣብ ገዝኦም ፕሮግራም ይግበር። ኣብቲ ገዝኦም ጽቡቕ ናይ መዘምራን ክዳን እዩ። በቲ ሽዑ ግዜ ብጣዕሚ ዝገርም እዩ። ጽቡቕ ናይ መዘምራን ክዳን ጌራ ትዝምር። ትዝምር፣ ጓሎም እያ፣ ጓል ገዛ እያ። ኣብቲ ገዛ ዋና እያ። ሽዑ ስደት ስለ ዝኾነ፣ ካብ ዝተፈላለየ ቦታ መጺና ኸዓ ኣብኡ ፕሮግራም ንካፈል። ደሓር ሓደ መዓልቲ ግን እንዳበኸየት መጺኣ ንስሓ ኣትያ። ኢሂ ኢላ፣ ኣነ ሎማዓንቲ ጎይታ የሱስ ክርስቶስ ህይወተይ ለዊጡ። ኣብዚ ምሳኻትኩም ክዝምር ከለኹ ዳግም ኣይተወለድኩን ነይረ። ንምንታይ? ምኽንያቱም ከም ኣቦኣን፣ ናይ ኣቦኣን ናይ ኣደኣን ሃይማኖት። ንምንታይ? ኣብቲ ገዛ እያ ተወሊዳ ዓብያ። መዝሙር ካብ ብንእስነታ እያ ትፈልጦ። ኣምልኾ ኩሉ ስርዓት እያ ትፈልጥ። ኣብ ደገ ዝነበረኒ ህይወት ግን ካልእ እዩ ኢላ። ኣብዚ ትርእዩኒ ይዝምር፣ ህይወተይ ግን ካልእ እዩ ነይሩ። የሱስ ግን ኣብ ህይወተይ ተንኪፉኒ፣ ኣሕዋተይ እንዳበለት እንዳነብዐት ንስሓ ኣትያ፣ ህይወታ ተለዊጡ፣ ዳግም ተወሊዳ። ስለዚ ኣሕዋተይ፣ ዝኾነ ይኹን ቲቸር ሃይት ኣይኮነ፣ ብትኽክል ምውላድ እዩ እምበር፣ ዝኾነ ይኹን ስርዓት ምግባርና ዳግም ተወሊድና ኣለና ማለት ኣይኮነን። ስለዚ ዳግም ምውላድ ኣገዳሲ ነገር እዩ። እግዚኣብሔር ኣምላኽ ይባረኽ። ከሕጽረልኩም በዚ ክውዳእ ናይ መጨረሻ ሓንቲ ነገር ክዛረብ። ኣብ ቀዳማይ ዮሃንስ 5:19፣ ዳግም ምስ ተወለድና ዘሸግረና ነገር ናይ ዓለም ነገር ኢና ንጽበ። ኣይኮነን ድዩ? ዓለም ትስሕበካ ዶ ኣይትስሕበካ? ናይ ቀደም ኣዕሩኽትኻ ጽውዑኻ፣ ናይ ዓለም ነገራት ይስሕበካ። ሕጂ ዓለም ሲስተም ኣለዋ፣ ናይ ባዕላ ሲስተም ስለ ዘሎ ክትስሕበካ እያ ትደሊ። ስለዚ ከመይ ኢኻ ንዓለም ትስዕራ? ከምዚ ይብል ቀዳማይ ዮሃንስ 5:19፣ ካብ ኣምላኽ እተወልደ ዘበለ ዘርኡ ኣብኡ ይነብር እዩ እሞ ሓጢኣት ኣይገብርን። ካብ ኣምላኽ ስለ ዝተወለደ እውን ሓጢኣት ኣይክገብርን እዩ ምስ በለ፣ እንደገና ተመሊሱ ዮሃንስ 5 ካብ 1 ስጋዕ 5 እንታይ ይብል? ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወልደ ዘፍቅሮ ኩሉ ኸዓ ነቲ ካብኡ እተወልደ የፍቅሮ። ንኣምላኽ ትእዛዛት ምስ ንሕሉ እቶም ውሉድ ኣምላኽ ከም እነፍቅሮም በዚ ንፈልጥ። ይቕሬታ፣ እፈልጥ። ፍቕሪ ኣምላኽ ከኣ ትእዛዛቱ ክንሕሉ እዩ እሞ ትእዛዛቱ ኣይከብድን እዩ። ካብ ኣምላኽ እተወልደ ዘበለ ኩሉ ንመን ይስዕራ? ንዓለም ይስዕራ። እታ ንዓለም እንስዕረላ ስዕረት ከኣ ንሳ እምነትና እያ። ዓለም ዝስዕራኸ እቲ ንየሱስ ንሱ ወዲ ኣምላኽ ምዃኑ ዝኣምን እንተዘይኮነስ መን እዩ? ሕቶ ይምጽእልካ። ኣብ ዓለም ሲ ስዒርካ ክትነብር ሲ ኣይትኽእልን ኢኻ። ኣብ ዓለም ክትስዕራ እንድሕር ኮንካ፣ ኣብ ዓለም እንዳተመላለስካ ኣብ ናይ ዓለም ሲስተም ኩሉ ሰዓራይ ክትከውን እንድሕር ኮንካ፣ ሓንቲ ዓባይ ሕቶ ሓቲቱካ ኣሎ። እቲ ካብ ኣምላኽ ዝተወለደ እንተዘይኮይኑ ሲ መን እዩ ንዓለም እንታይ ዝገብራ? ዝስዕራ። ንሱ ጥራሕ እዩ ክስዕራ ዝኽእል። ምኽንያቱም ዝስዕር ነገር እግዚኣብሔር ኣብ መንፈሱ ስለ ዘእተወ፣ ስለ ዝልውጥ፣ ዳግም ስለ ዝተወለድካ፣ ሽዑ እንታይ ትስዕራ ማለት እዩ? ንዓለም ትስዕራ። ንዓለም ምስ ሰዓርካያ ኸዓ መጀመርያ ኣብ ህይወትካ ትመጽእ ከኣ ትእዛዛቱ ኸዓ እንታይ እዩ? ንሓውኻ ኸዓ እንታይ ትገብር? ተፍቅር። ቀደም ጽልኢ ዝበሃል ኣጀንዳስ ካብ ህይወትካስ እንታይ ይኸውን? ይድምሰስ። ፈቃር ትኸውን። ኣነ ጎይታ ምስ ተቐበልኩ ከከድካ ሓሓኒቕካ ስዓሞ መጸኒ። ፕሮግራም ግብር ምስ ኣበለ ሓሓኒቐ ስዕሞ። ነገሊኦም እደግሞም። ምኽንያቱ እንታይ እዩ ዝመጸካ? ፍቶ፣ ፍቶ፣ ፍቕሪ፣ ፍቕሪ፣ ምሕረት እዩ ዝረኣየካ። ምኽንያቱ እቲ ናይ መንፈስ ፍረ ኣብ ውሽጥኻ የሱስ እንታይ ስለ ዝኾነ? ስለ ዝተወልደ። ስለዚ ዳግም ክንውለድ ከለና እዚ ንእውጅ ኢና፣ ንነግር ኢና። ስለዚ እንታይ ኢሉ? ዳግም ክትውለዱ ብግዲ እዩ። ብግዲ። ውሉድ ካብ ኮንካ ኸዓ እንታይ ኢኻ? ወራሲ ኢኻ። ንክርስቶስ ወረስቱ፣ ንኣምላኽ ወረስቱ፣ ንክርስቶስ ከዓ መዋረስቱ ኢና። ኣብ ገዛና እንታይ ይብለ? ዮሃንስ ወንጌል ምዕራፍ 1:12፣ ንዝተቐበልዎ ብስሙ ንዝኣመኑ ንዓኣቶም ውሉድ ኣምላኽ ክኾኑ እንታይ ሃቦም? ሽዑ መሰል ትረክብ። ናይ ውልድነት መሰል ኣለካ። ዮሃንስ ወንጌል ምዕራፍ 1 ቁጽሪ 12 እንታይ ዝብለካ? ንዝተቐበልዎ ብስሙ ንዝኣመኑ ንዓኣቶም እንታይ ሃቦም? ውሉድ ኣምላኽ ክኾኑ እንታይ ሃቦም? ቀደም ውሉድ ኣዳም ኢኻ ነርካ። ካብቲ ሓጢኣተኛ ኣዳም ኢኻ ተወሊድካ ነርካ። ሕጂ ግን ናይ ኣምላኽ ውሉድ ክትከውን እንታይ ኣለካ ማለት እዩ? መሰል ኣለካ። ስለዚ እዚ መሰል እዚ ከዓ እንድሕር ረኺብካ ከዓ ብምንታይ ኢኻ ረኺብካዮ? ብስሙ ስለ ዝኣመንካ መሰል ኣለካ። ኣነ ገዛና ሞሰብ ቆሪሰ ክበልዕ መሰል ኣለኒ። ኣይኮነን? ኣማን ግን ገዛና ክትበልዕ ኣይትኽእልን ኢኻ። ኣይተወለድካን። ኣነ ከዓ ገዛ ከማይ ኣይበልዕን እየ። ኣየሕልፈካ ኣይተሕልፈን ኢኻ። ምኽንያቱም ኣብታ ገዝኡ መሰል ዘለዎ መን እዩ? ንሱ እዩ። ስለምንታይ? ካብታ ገዛ ስለ ዝተወልደ። ሞሰብ ቆሪሱ ይበልዕ፣ ዘለዎ ይመጽእ። ኣብቲ ገዛ፣ ኣብቲ ውሽጢ ናይ ቤት ኩሉ እንታይ ኣለዎ? መሰል ኣለዎ። ደሓር ከዓ ኣብቲ ገዛ ከዓ ወራሲ ውርሻ ክመጽእ ከሎ ከዓ ይግብኣኒ እዩ ኢሉ ብሕግን ብኩሉን ነገር ውርሻ መሰል ዘለዎ ከዓ እቲ ዝተወልደ እዩ። ኣይኮነን? እምበኣር ውሉድ ካብ ኮንና ወረስቲ ኢና ከዓ። እቲ መሰል ትረኽቦ ከዓ ብእምነት፣ ብስሙ ብምእማን። ኣሕዋተይ፣ ዳግም ምውላድ ኣገዳሲ ነገር እዩ። ዳግም ምውላድ ኣገዳሲ ነገር እዩ። ስለዚ ንሕና ዳግም ንወለድ፣ ንሰባት ከዓ ዳግም ክውለዱ ከዓ ንንገር። ኣሜን። እግዚኣብሔር ይባርኩም፣ ጸጋ ይብዝሓልኩም፣ እግዚኣብሔር ምሳኹም ይኹን። እስከ ሓፍ ኢልና ንጸልይ።